ሰላም ተከታተልቲ ፍናን አብ ስፖርት ንሎሙ ዝተዳለወ ዕለታዊ ዜና ስፖርት ሒዝናልኩም ቀሪብና ኣለና ክትከታተሉ። እንግሊዛዊት ክለብ ማንቸስተር ሲቲ ሎሚ ድሕር ኣብ ዝገበሮ ተፀወታ ኣንጻር ኒውካስል ዩናይትድ 2-1 ክትዕወት ክኢላላ። ራሂም ስተርሊን ዘመዝገባ ሸቶ ኒውካስል ተፃዋታይ የድሊን ብዘመዝገባ ሸቶ ክትመዓራረ ክኢላ እኳ እንተነበረት ናይ የማን ተኸላኸልታ ጋንታ ካብ ቶተንሃም ተዓዲጉ ናብ ሲቲ ዝመፀ እንግሊዛዊ ዋልከር ካብ ርሑቕ ብትሪ ቀሊዑ በርቃዊት ሸቶ ስለ ዘመዝገበ ማንቸስተር ሲቲ 2-1 ተዓዊታ ክትወፅእ ክኢላላ። ኣብዚ ፀወታ ኣርጀንቲናዊ ኩኖ ኣጌሮ ብዙሓ ሸቶ ክኾና ዝኽእላ ዝነበረ ዓደላት ኣባኺኑ እዩ። ኣላ ውልዳት ኒውካስል ንዋሕዚ ፈተነታት ክለብ ማን ሲቲ ካብ ክልተን ላዕሊ ውፅኢት ከይገፍሕ ብዙሕ ሸቶ ክኾና ዝኽእላ ኳዓሳሱ ኣምኪኑ እዩ። ፈረንሳዊት ክለብ ፒኤስጂ ብሉፅ ተፃዋታያ ፈረንሳዊ ክላይን ሙዋፔ ብክልተ ብጫ ካርድ ካብ ሜዳ ብቕያሕ ኣብ ዝተበራረሉ ምሸት ኣብ ልዕሊ ኒመስ 4-2 ተዓዊታላ። ኣርጀንቲናዊ ናይ ክንፊ ተፃዋታይ ኣንጀል ዲማርያ ካብ ኩርናዕ ዝቐልዓ ኩዕሾ ሸቶ ክትከውን ምኻላ ኣድናቆት ረኺቡሎም። ዝተረፋ ሸቶታት ፒኤስጂ ኔማርን ካብቲ ድሒሩ ካብ ሜዳ ዝተባረረ ሙዋፐን ኬቫንን እያ ረኺባተን። ኢጣልያዊት ክለብ ኢንተር ሚላን ናብ ሜዳ ቦሎኛ ተጓዒዛ ኣብ ዝገበረቶ ፀወታ ዓወት ቀኒዕዋሎም። ኢንተር ሚላን ኣብ ልዕሊ ቦሎኛ ኣተኣማማኒ ናይ 3-0 ዓወት እያ መዝጊባ ዘላም። ኢንተር ሚላን ድሕሪ ዕረፍትያ ንሸቶታት ተረኺባተን ካብ ሮማ ዝተሰጋገረ ራጃን ያንጓላን ኣንቶኒዮ ካንድሬቫ ከምኡን ክሬሻዊ ፐሬሲክን እዮም ዕወት ሸቶታት ኢንተር ሚላን ኣመዝጊቦም። ድሒራ ዝገጠመት ክለብ ጁቬንቱስ ኣብ ልዕሊ ፓርማ 2-1 ክትዕወት ክኢላላም። ሎሚ እውን ክርስቲያኖ ሮናልዶ ሸቶ ከመዝግብ ብዘይምኽኣሉ ደገፍቲ ክለብ ጁቬንቱስ ምኽንያቱ ሓርቢትዎም ኣሎም። ጁቬንቱስ ንሸቶታታ ካብ ማንዙኪችን ፈረንሳዊ ማቱዲንያ ረኺባተን። እንኮ ሸቶ ክለብ ፓርማ ተፃዋታይ ኣርሰናል ዝነበረ ኣይቨርያዊ ጀርቪኒዮ እዩ መዝጊብዋም። ካልእ ዓባይ ጀርመናዊት ክለብ ባየር ሙኒክ ኣንጻር ሽቱትጋርድ ኣብ ዝገበሮ ተፀወታ እውን 3-0 ክትዕወት ክኢላላም። ኣብ ፀወታ ብመጉዳእቲ ምስላፉ ኣብ ምልክት ሕቶ ኣትዩ ዝነበረ ካብ ሻልከ ዝተሰጋገረቶ ልዮን ጎርትስካ ተሰሊፉ ሓንቲ ሸቶ ከመዝግብን ንሸቶ ለውንዶውስኪ ክህንድስ ምኻሉ እናዳረኺብሎም። ዝተረፈ ሳልሰይቲ ሸቶ ንጎርትስካ ዝሃንደሰሉ ቶማስ ሙለር እዩ መዝጊብዋም። ኣብ ላሊጋ እስጳኛ ኣትሌቲኮ ማድሪድ ናብ ሜዳ ሰልታ ቪጎ ተጓዒዛ ኣብ ዝገበሮ ተወጣሪ ፀወታ 2-0 ክትሰዓር ክኢላላ። ብሸቶታት ጎመዝን ኢኮ ኣስፓስን ስዕረት ዝተጎልበበት ኣትሌቲኮ ማድሪድ ኣጥቃዓያ ኣንቶኒዮ ግሪዝማን ወላ ካብ ብዙሕ ፈተነታት ተካየደ ክሰልጣ ግን ኣይከኣለን። ኣትሌቲኮ ኣብ ዝግጥም ኣብ መበል 7 ደቂቕ ተኸላኸላይ ኣሳፌጅ ብክልተ ብጫ ካርድ ብቐይሕ ስለ ዝተባረረ ብ10 ተፃወትያ ንምድብ ግዜ ኣዛዚማቶም። ካልእ ድሒራ ውፅኢት ኣትለቲኮ ማድሪድ ርእያ ንሜዳ ዝወረደት ሪያል ማድሪድ ኣብ ልዕሊ ለጋነስ 4-1 ክትዕወት ክኢላላ። ኣብዚ ከርትዋ ካብ መጀመርታ ዝተሰለፈሉ ግጥም ፈረንሳዊ ካሪም በንዘማ ደሚቑ ይምስዩም። በንዘማ ኣብ ፀወታ 2 ሸቶታት ከመዝግብ ከሎ ጋረዝ ቤል ድማ ካብ ካርቫጃል ንዝተቐበላ ኩዕሶ ፅቡቕቲ ሸቶ ከመዝግባ ብምብቅዑ ሰርጆ ራሞስ ብፍፁም ቅላዕ መቕፃዕቲ ሸቶ ብምውሳኹ ሪያል ማድሪድ 4-1 እያ ክትዕወት ክኢላ። ንእንኮ ሸቶ ለጋነስ ዘመዝገበ ካሪሎ ብፍፁም ቅላዕ እዩ ነይሩ። ብራዚላዊ ኮኸብ ተፃዋታይ ዓለም ዝነበረ ሮናልዶ ክለባት ፕሪምየር ሊግ ዓዲ እንግሊዝ ለንዘበን ኣብ ቻምፒዮንስ ሊግ ኤሮጳ ንስጳኛውያን ክለባት ሪያል ማድሪድን ባርሴሎናን ከም ዝፃበአ እንተዛሪቡ። እዚ ዝሓለፈ ዓመታት ብማድሪድ ዝተባሕተ ቻምፒዮንስ ሊግ ኣብዘን ዝሓለፈ 10 ዓመታት ጥራይ 7 ግዜ ብድምር ዘን ስጳኛውያን ክለባት ነዛ ዋንጫ ክዓትረአ ከለዋ ኣብ መንጎ ክለባት ባየር ሙኒክን ቸልሲን ኢንተር ሚላንን ድማ ነዛ ዋንጫ ኢደን ከምብራላ ክኢለን ነይረን። እዚ ምስ ክለባት ባርሴሎናን ሪያል ማድሪድን ብሰንኪ ወርቃውያን ኣእጋሩ ክፃወት ዕድል ረኺቡ ዝነበረ ብራዚላዊ ክለባት ዓዲ እንግሊዝ ለንዘበን ሒዘኖ ዘለዋ ተፃወቲ ነዘን ናይ ቅድም ክለቡ ዝነበረ ኣስጋእቲ ምዃኑን እዩ ዝገልጽ ዘሎም። ሊቨርፑል ዝሓለፈ ዓመት ኣብ ፍጻመ ክትበጽሕ ከላ ብሪያል ማድሪድ ምስ ዓራ ዝፍለጥ ኮይኑ ሊቨርፑል ናይ ሽዑ ጸጋማታ ጸጊና ሓዱሽ ብራዚላዊ ሓላ ውልዳት ኣሊሰን ካብ ሮማ ኣብ መስመር ምክፍፋል እውን ኬይታን ፋቢያኖን ተደሪዓ ብምህላዋ ማንሲቲ እውን ሒዛቶም ዘላ ተፃወቲ ጓርዲዮላ ከወሃሃዶም ጀሚሩ ብምህላው ንዘረባ ሮናልዶ ዘራጉት ኮይንና ንረኽቦም። ቶተንሃም ሆትስፐርስ እውን ዝዓለፈ ዓመት ንሪያል ማድሪድ ስዒራታ ምንባራ ዝፍለጥ ኮይኑ ብዕድመ ንኣሹ ተፃወታ ፀዕራማት ኣብ ርእሱ ምዃኖም ከምኡ ውን ማንቸስተር ዩናይትድ ነዚ ኣብ ፕሪምየር ሊግ ትሪዮ ዘላ ትሑት ብቕዓት ኣብ ቻምፒዮንስ ሊግ ተመዓይሻ እንተቐሪባ ዘረባ ሮናልዶ ኣብ ግብሪ ክረአ ዘይክእለሉ መንገዲ የለን። ሊቨርፑል ኣብ 2005 ዓመተ ምህረት ንመጠረሻ ግዜ ንኤሲ ሚላን ስዒራ ነዛ ዋንጫ ክትዓትራ ክኢላ ምንባራ ይዝክር። እዛ ክለብ ብጠቕላላ 5 ግዜ ዋንጫ ቻምፒዮንስ ሊግ ክትዓትር ብምኽኣላ ካብ እንግሊዛውያን ክለባት መዳረግቲ የብላን። ማንቸስተር ዩናይትድ ነዛ ዋንጫ ኣብ 2008 ዓቲራታ ምንባራ ዝፍለጥ ኮይኑ ብጠቕላላ ድማ 3 ግዜ ነዛ ሽልማት ዓቲራታ ምንባራ ይፍለጥ።
ዋንጫ ቻምፒየንስ ሊግ ካልዕል ዘይተዓደለ ሮናልዶ ዝፃወተለን ዝነበራ ክለባት ባርሴሎናን ሪያል ማድሪድን ክዕወታ ባህጉ ምዃኑ እውን ገሊጹሎም። ኣርከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሙ ዝበልናይ ትሕዝቶና እዙዩ ነይሩ። ኣብ ካልእ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም።